ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንውዕሎ ሻውዓይ መድረኽ ቱር ዲ ፍራንስ ዝድህስስ ትሕዝቶ ሒዘልኩም ቀሪበ ኣለኹ። ቅድሚኡ ግን ሓጺር ዜና። ኤርትራዊ ተጻዋታይ ጋንታ ኣዋሳ ከነማ ዝኾነ ዓሊ ሱሌማን ምስ ጋይ ዝተባህለት ጋንታ ሽወደን ንኽጻወት ኣብ ውሽጣዊ ስምምዕ ከም ዝበጽሐ ብምርግጋጽ፣ ብተወሳኺ ካብ ግብጺ፣ ደቡብ ኣፍሪቃን ሞሮኮን እውን መጸዋዕታ መጺኡኒ ኣሎ። ነዚ ናይ ሽወደን ዕድመ ግን ኣቐዲመዮ ኣለኹ ክብል ምስ ድምጺ ኣሜሪካ ኣብ ዝገበሮ ቃለ መሕትት ኣፍሊጡ። ዓሊ ኣብ ናይ ሎሚ ዓመት ግጥማት ፕሪምየር ሊግ ኢትዮጵያ ዝበለጸ ኣመዝጋቢ ሸቶ ኮይኑ እውን ተረቒሑ ኣሎ። ብዘይካዚ ዓሊ ንብሉጽ ተጻዋታይ ፕሪምየር ሊግ ኢትዮጵያ ኣብ ዝግበር ዘሎ ምእካብ ድምጺ ድማ ካብ ካልኦት ዝተረቑሑ ተጻወትቲ ኢትዮጵያ ዝበዝሐ ድምጺ ረኺቡ ይመርሕ ከም ዘሎ ውጽኢት መውሃቢ ድምጺ የረጋግጽ። ዓሊ ሱሌማን ምስዛ ሽወደናዊት ጋንታ ናይ 3 ዓመታት ኮንትራት እዩ ኣሲሩ። ዓሊ ሱሌማን ኣብ ዝሓለፉ 3 ዓመታት ኣብ ፕሪምየር ሊግ ኢትዮጵያ ማልያታት ባህር ዳርን ኣዋሳን ለቢሱ ዝተጻወተ ኮይኑ ብድምር 32 ሸቶ ኣመዝጊቡ ካብ ፕሪምየር ሊግ ኢትዮጵያ ብወግዒ ተሰናቢቱ። ናይ ቅድም ቮላቺስታ ጀርመናዊ ተቐዳዳማይ ብሽክለታ ነበር ማርሴል ኪተል ምስ ቴሌቪዥን ሃገሩ ኣብ ዝገበሮ ቃለ መሕትት፣ ቢንያም ግርማይ እቲ ነጥቢ መቐየሮ ብሽክለታ ኣፍሪቃን ኤርትራን እዩ ክብል ገሊጽዎ። ብዘይካዚ ማርሴል ኪተል፣ ቢንያም ግርማይ ሓደ ካብ ብሉጻት ተቐዳደምቲ ዓለምና ክኸውን ዝኽእል ተስፋ ዘለዎ ተቐዳዳማይ ክብል ድሕሪ ምግላጹ፣ ንኣፍሪቃ ድማ ሓበን እዩ ክብል ኣብ ልዕሊ ቢንያም ዘለዎ ኣድናቖት ገሊጹ። ኣብ ስእሊ ከም ንዕዘቦ ዘለና ስዉእ ዮናስ መሓሪ ቆባዕ እዩ ኣብ ማእከሎም ኮይኑ ንቢንያምን ሓዉን ሓቒፍዎም ዝርከብ። ስዉእ ዮናስ ንቢንያም ግርማይ ኣኩኡ ኮይኑ ንባዕሉ ብቅድድም ብሽክለታ ጽሉል ብምንባሩ ሰንበት ሰንበት ካብ ቅድድም ብሽክለታ ዝካየደሉ ከባቢ እንዳ ማርያምን ጃልያን ወይ ድማ ሲኔማ ሮማ ይፍለ ኣይነበረን። ንቢንያም ግርማይ ምስ ዓቢ ሓዉ ኤቨን ወትሩ ምስኡ ሒዝዎም ይኣቱ ምንባሩ ይንገረሉ። ኮርሳተረ ክኾንሉ ባህጊ ስለ ዝነበሮ እውን ብዝተፈላለየ መንገዲ ክጸልዎምን ፍቕሪ ብሽክለታ ከም ዝሓድሮምን ክገብሮም ይጽዕር ነይሩ። ነገር ዕምሪ ኮይኑ ግን እቲ ኣብ ግዜ ወራራት ወያነ ጅግንነት ዝፈጸመ ቆባዕ ነዊሕ ኣይጸንሐን ብሕማም ተኾሊፉ። ሎሚ ንቢኒ ዓለም ሙሉእ ከዛርብ ታሪኽ ክሰርሕ ንኤርትራ ሃገሩ ከጸውዕ እንከሎ እንተዝርእስ እንታይ ኮን ምበለ ኢልና ክንሓስብ ንኽእል ኢና። ብዝኾነ ፈጣሪ ስርሑ ገይሩ ኣሎ። ንሕና ክንገብሮ ንኽእል ድማ ናይ ቢኒ ዓወታት ብመንፈስ ክበጽሖ ምጽላይ ጥራይ እዩ። ቱር ዲ ፍራንስ ዓርቢ 5 ሓምለ ብሻውዓይ መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ 25.3 ኪሎ ሜተር ዝርሕቀታ ናይ ውልቂ ናይ ግዜ ውድድር እዮም ኣካይዶም። ነዛ መድረኽ ኣብ ዝሓለፉ መዓልታት መበል 35 ናይ መድረኽ ዓወቱ ብምምዝጋብ ክብረ ወሰን ዝጨበጠ ብሪጣንያዊ ኣባል ኣስታና ማርክ ካቨንዲሽ ክምውሳዩ ቀዳማይ ተርታ ተሰሪዑ። ኣብዛ መድረኽ 10 ዝቐልጠፉ ተቐዳደምቲ ናይ ሃገሮም ናይዚ ዓመት ዝኾኑ ከም ቻምፒዮን ስሎቬንያ ማቴጅ ሞሆሪክ፣ ቻምፒዮን ኤኳዶር ሪቻርድ ካራፓዝ፣ ቻምፒዮን ቤልጅየም ቲም ዌለንስ፣ ቻምፒዮን ጀርመን ኒሊስ ፖሊት፣ ቻምፒዮን ኖርወይ ሶረን ዋረንት ጆልድ፣ ቻምፒዮን ፈረንሳ ብሩኖ ኣርሚራል፣ ቻምፒዮን ደቡብ ኣፍሪቃ ሪያን ጊቦንስን ቻምፒዮን ስዊዘርላንድ ስቴፋን ኩንግን ኣብዚ ውድድር ብማልያ ሃገሮም ዝወቀበ ማልያ ክለባቶም ገይሮም ዝወዳደሩ ተቐዳደምቲ እዮም። ዝሓለፈ ዓመት ኣብዚ መድረኽ ኣብ ዝነበረት ናይ ውልቂ ናይ ግዜ ውድድር ዕዉት ናይቲ ዓመት ዝነበረ ዮናስ ቪንጌጋርድ ተዓዊቱሉ ምንባሩ ኣይርሳዕን። ኣብ ዝሓለፉ 3 ዓመታት ብናይ ውልቂ ናይ ግዜ ውድድር ዝበዝሐ ነጥቢ ዝረኸበ ቻምፒዮን ቤልጁም ኣባል ሶዳል ኩዊክስቴፕ ሬሚኮ ኤቨነፐል እዩ። ታደይ ፖጋቻን ዮናስ ቪንጌጋርድን ኣብ ታሪኾም ኣብ ዘካየድዎ 10 ናይ ውልቂ ናይ ግዜ ውድድር ውድድራት ፖጋቻ ኣብ ሽዱሽተ ንቪንጌጋርድ ክረትዖ እንከሎ ቪንጌጋርድ ድማ ኣብ ዝተረፉ ኣርባዕተ ንፖጋቻ በሊጽዎ ኣትዩ። 5 ሓምለ ዓለም ለኻዊ መዓልቲ ኩቤካ ኣብ ቱር ዲ ፍራንስ እዩ። ካብ 2018 ኣትሒዙ ንኣስታት 2000 ዝኣኽሉ ኣፍሪቃውያን ተምሃሮ ናብ ቤት ትምህርቶም መብጽሒ ዝኾንኦም ብሽክለታ ዝዓደለ ትካል ግብረሰናይ እዩ። ነዚ ምርኩስ ብምግባር ድማ ተቐዳደምቲ ውድድሮም ቅድሚ ምጅማሮም ናይ ዝሓለፈ ዓመት ቻምፒዮን ኤርትራ ኣብዚ እዋን ኣብ መሰልጠኒ ማእከል UCI ናይ ማህደረ ትምህርቲ ዝወስድ ዘሎ ኤርትራዊ ዓወት ኣማንዩ በተን ንኣፍሪቃውያን ጽጉማት ዝዕደላ ብሽክለታታት ገይሩ ነቲ ዝተመደበ 25.3 ኪሎ ሜተር መዊስዎ። ዓወት ኣማን ዝሓለፈ ዓመት እውን ተመሳሳሊ ጉዕዞ ኣካይዱ ምንባሩ ዝዝከር እዩ። ኣብ 2017 ትካል ኩቤካ ኣስታት 800 ብሽክለታታት ናብ ኤርትራ ሰዲዱ ምንባሩ ሰነዳቱ ይገልጽ። መሬት ኤርትራውያን ብኤርትራውያን እያ ዘላ። ኣብዚ ውድድር ካብ ዝርከቡ 174 ተቐዳደምቲ እቶም ኣርባዕተ ኣብዚ ዓመተ ስፖርት ዝኾነ ናይ ውልቂ ናይ ግዜ ውድድር ዘየካየዱ ተቐዳደምቲ እዮም። ዴንማርካዊ ሚካኤል ማርኮቭ 149 ናይ ውልቂ ናይ ግዜ ውድድር ዘካየደ ብሕታዊ ተሳታፊ ቱር ዲ ፍራንስ ናይዚ ዓመት እዩ። ኣብዛ መድረኽ ኣባል ኡኖ ኤክስ ፕሮ ኖርዌጃዊ ኣሌክሳንደር ክሪስቶፍ መበል 37 ዕለተ ልደቱ የኽብር ኣሎ። ኣሌክሳንደር ክሪስቶፍ ኣብ ዕለተ ልደቱ መዓልቲ ኣብ ዘካየዶም ውድድራት እቲ ዝበለጸ ደረጃ ዝሓዘሉ ኣብ ናይ 2022 ራብዓይ መድረኽ ቱር ዲ ፍራንስ ዝሓዞ ራብዓይ ተርታ እዩ። ኣባል ቶታል ኤነርጂ ፈረንሳዊ ኣንቶኒ ቱርጊስ ኣብዛ መድረኽ መበል 730 ውድድሩ የካይድ ኣሎ። ኣባል ሶዳል ኩዊክስቴፕ ቸክ ሪፓብሊካዊ ያን ሂርት መበል 250 ናይ ግራንድ ቱር መድረኹ ኣብ ምክያድ ይርከብ። እስጳኛዊ ኣሌክስ ኣራምቡሩ ብማልያ ሞቪስታር መበል 150 ውድድሩ ኣብ ምክያድ ዝርከብ ተቓዳማይ እዩ። ነዛ ናይ ውልቂ ናይ ግዜ ውድድር መድረኽ ቤልጅማዊ ኣባል ሶዳል ኩዊክስቴፕ ሬሚኮ ኤቨነፐል ክዕወተላ እዩ ልዑል ግምት ረኺቡ ኣትዩ። ንኤቨነፐል ተኸቲሎም ድማ ብቐደም ተኸተል ስሎቬንያዊ ታደይ ፖጋቻ፣ ዴንማርካዊ ዮናስ ቪንጌጋርድ፣ ስሎቬንያዊ ፕሪሞዝ ሮግሊች፣ ቤልጅማዊ ዎንት ቫን ኣርት፣ እስጳኛዊ ሁዋን ኣይሶ፣ ፖርቱጋላዊ ጃኦ ኣልሜዳ፣ ስዊዘርላንዳውያን ስቴፋን ኮንግን ስቴፋን ቢሲገርን ከምኡውን ፈረንሳዊ ብሩኖ ኣርሚራል ንኤቨነፐል ተኸቲሎም ዕዉታት ሻውዓይ መድረኽ ክኾኑ ብሕጹይነት ካብ ዝቐረቡ ተቐዳደምቲ እዮም። ክሳብ ታደይ ፖጋቻ፣ ዮናስ ቪንጌጋርድ፣ ሬሚኮ ኤቨነፐልን ፕሪሞዝ ሮግሊችን ውድድሮም ዘካየዱ ንዝበዝሑ ተቐዳደምቲ ስዒሩ ኣብ ናይ ክብሪ ቦታ ተቐሚጡ ዝወዓለ ኣባል ሎቶ ደስቲኒ ቤልጅማዊ ቪክቶር ካምፔናርትስ ብፕሪሞዝ ሮግሊች ተሳዒሩ ወንበሩ ለቒቑ። ይኹን ግን ሮግሊች እውን ኣብታ ናይ ክብሪ መንበር ብርኩ ከይሰበረ ነዛ መድረኽ ክዕወተላ ዝተሓጽየ ሬሚኮ ኤቨነፐል ካብ ወንበሩ ክትንስእ ኣገዲድዎ። ኣብ መወዳእታ ንምእታው መራሒ ናይዚ ውድድር ታደይ ፖጋቻ ዝጽበ ዝነበረ ኤቨነፐል ሰሚርሉ ንታደይ ፖጋቻ ስዒሩ ፋልማይ ናይ ቱር ዲ ፍራንስ ናይ መድረኽ ዓወቱ ኣመዝጊቡ። ታደይ ፖጋቻን ሬሚኮ ኤቨነፐልን ኣብ ታሪኾም ምስዛ መድረኽ ሓዊስካ ኣብ ሽዱሽተ ናይ ውልቂ ናይ ግዜ ውድድራት ተራኺቦም ኣለዉ። ኣብ ሽዱሽቲኦም ድማ ሬሚኮ ኤቨነፐል ልዕሊ ታደይ ፖጋቻ ላዕለዋይ ኢድ ሒዙ ውድድሩ ዛዚሙ። ነዛ 25.3 ኪሎ ሜተር ዝርሕቐታ መድረኽ ቤልጅማዊ ኣባል ሶዳል ኩዊክስቴፕ ሬሚኮ ኤቨነፐል ኣብ ሰዓት 52.5 ኪሎ ሜተር እናረገጸ ንውድድሩ ብ28 ደቂቕን 52 ካልኢትን 19 ንኡስ ካልኢትን ብምዝዛም ዕዉት ሻውዓይ መድረኽ ቱር ዲ ፍራንስ ኮይኑ። ስሎቬንያዊ ኣባል ዩናይትድ ኣረብያን ኤምሬትስ ታደይ ፖጋቻ ብ12 ካልኢታት ድሒሩ ካልኣይ፣ ስሎቬንያዊ ኣባል ሬድ ቡል ቦራ ሃንስግሮ ፕሪሞዝ ሮግሊች ብ34 ካልኢታት ድሒሩ ሳልሳይ፣ ኣባል ቲም ቪዝማ ዮናስ ቪንጌጋርድ ብ37 ካልኢታት ድሒሩ ራብዓይ ተርታ ሒዙ ውድድሩ ዛዚሙ። ኣብዛ መድረኽ ንዝተመደበ ርሕቀት ኣብ ግዜኡ ንምእታው ዝኣተወ ወናኒ ቀጠልያ ማልያ ኣባል ኢንተርማርሼ ኤርትራዊ ቢንያም ግርማይ ካብ ዕዉት መድረኽ ሬሚኮ ኤቨነፐል ብ4 ደቂቕን 13 ካልኢትን ድሒሩ መበል 105 ተርታ ሒዙ። ቢንያም ኣብዛ መድረኽ ውድድሮም ካብ ዘካየዱ 174 ተቐዳደምቲ ን69 ተቐዳደምቲ በሊጹ ውድድሩ ዛዚሙ። ዕዉት መድረኽ ሬሚኮ ኤቨነፐል ቅድሚ ናብ ዓውዲ ቅድድም ብሽክለታ ምስጋሩ ተጻዋታይ ኩዕሶ እግሪ ዝነበረ ተጻዋታይ እዩ። ኣብ ናይ ጸወታ ግዜኡ ኣብ ኣካዳሚ ሆላንዳዊት ክለብ ፒኤስቪ ኣይንድሆቨንን ቤልጂማዊት ክለብ ኣንደርለኽትን ተጻዊቱ ከም ዝነበረ ይንገረሉ። ኣከፋፋሊ ኣርሰናል ቤልጂማዊ ኣልበርት ሳምቢ ሎኮንጋ ኣብ ኣንደርለኽት ኣብ ጎኒ ሬሚኮ ኤቨነፐል ተጻዊቱ ዝነበረ ኣከፋፋሊ እዩ። ብዘይካዚ ኤቨነፐል ንሃገራዊት ጋንታ ቤልጅም ትሕቲ 16 ዓመት ብመዝነት ሓለቓ ጋንታ መሪሕዋ እዩ። ኤቨነፐል መበል 163 ቤልጅማዊ ኣብ ቱር ዲ ፍራንስ ናይ መድረኽ ዓወት ዝተጎናጸፈ ተቓዳማይ እዩ። ብዘይካዚ ክለቡ ሶዳል ኩዊክስቴፕ ብዓወት ኤቨነፐል ተሓጊዛ መበል 124 ናይ ግራንድ ቱር ናይ መድረኽ ዓወታ ጸንቢላ። በዚ መሰረት ስሎቬንያዊ ታደይ ፖጋቻ ብ27 ሰዓትን 16 ደቂቕን 23 ካልኢትን መራሒ ናይዚ ውድድር ኮይኑ ይቕጽል ኣሎ። ዕዉት ናይዛ መድረኽ ሬሚኮ ኤቨነፐል ፍልልዩ ናብ 33 ካልኢታት ኣጽቢቡ ካልኣይ ኮይኑ ይኽተሎ። ዴንማርካዊ ዮናስ ቪንጌጋርድ ብደቂቕን 15 ካልኢትን ድሒሩ ሳልሳይ፣ ስሎቬንያዊ ፕሪሞዝ ሮግሊች ብደቂቕን 36 ካልኢትን ድሒሩ ራብዓይ ተርታ ሒዙ ኣሎ። ቢንያም ግርማይ ብ1 ሰዓትን 23 ደቂቕን 29 ካልኢትን ድሒሩ መበል 139 ተርታ ሒዙ ኣሎ። ብነጥቢ ቢንያም ግርማይ ብ149 ነጥቢ መሪሕነቱ ቀጺሉ። ዴንማርካዊ ማድስ ፔደርሰን ብ111 ነጥቢ ካልኣይ፣ ኖርዌጃዊ ዮናስ ኣብርሃምሰን ብ87 ነጥቢ ሳልሳይ ተርታ ተሰሪዑ ኣሎ። ኖርዌጃዊ ዮናስ ኣብርሃምሰን ብ26 ነጥቢ ነጥቢ ኣንበሳ ዓቐብ ቱር ዲ ፍራንስ ኮይኑ ይቕጽል። ስሎቬንያዊ ታደይ ፖጋቻ ብ20 ነጥቢ ይስዕቦ። ፈረንሳዊ ቫለንቲን ማደውስ ብ16 ነጥቢ ሳልሳይ ተርታ ሒዙ ኣሎ። ቤልጂማዊ ሬምኮ ኤቨነፐል መሪሕነት ብሉጽ መንእሰይ ኣስፊሑ መሪሕነቱ ቀጺሉ። እስጳኛዊ ኹዋን ኣይሶ ብደቂቕን 43 ካልኢትን ድሒሩ ካልኣይ፣ እስጳኛዊ ካርሎስ ሮድሪገዝ ብደቂቕን 58 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ብጋንታ ዩናይትድ ኣረብያን ኤምሬትስ ቲም ቀዳመይቲ ኮይና ትመርሕ ኣላ። ቱር ዲ ፍራንስ ቀዳም 6 ሓምለ ብሻምናይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 183.4 ኪሎ ሜተር ዝርሕቀታ ንሓኾርቲ ተቐዳደምቲ ኣርባሒት ዝኾነት መድረኽ ከካይዱ እዮም። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶና ኣብዚ ንዛዝም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።